እሺ፣ እግዚኣብሔር ይመስገን። እንኳዕ ደሓን መጻኹም። ኩልኹም እንኳዕ ደሓን መጻኹም። ካብ ርሑቕ ካብ ቀረባ ዝመጻኹም እንኳዕ ደሓን መጻኹም። የሱስ ጎይታ እዩ። ብፍላይ ኣብ ማእኸልና ሓደ ፍሉይ ጋሻ ርኢ ኣለኹ። ኣምላኽ ይመስገን፣ ክትሕጎሱ ኢኹም እቶም ትፈልጥዎ ኩልኻትኩም። መድሃኔ ሓውና ኣብ ማእኸልና ኣሎ። እስከ ጣቕዑሉ እስከ እግዚኣብሔር ይመስገን። መዳ፣ welcome, welcome. You look great. Welcome. ኣምላኽ ይመስገን። ኩሉ ሻዕ ምስ ናፍቖ እዩ ነይሩ። ጎይታ ኸዓ መዓልቱ ኮይኑ ኸዓ ሎም መዓልቲ ኣብ ማእኸልና ክመጽእ ክኢሉ ኣሎ። እግዚኣብሔር ይመስገን። መዳ ሓውና እንደገና እንኳዕ ደሓን መጻኻ። ናይ ብሓቂ ክንርእየካ ደስ ዝብለና። ክብሪ ንኣምላኽ ይኹን። ጎይታ ምሳኻ እዩ ጆኻ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሎም መዓንቲ ያው ኩላህና ኣጋይሽ ዘለኹም ኣብ ማእኸልና እንኳዕ ደሓን መጻኹም ንርኢ ኣለኹ። ሓደሽቲ ገጽ ምስ በዓል መዳ፣ መዳ ሓወይ፣ ኣጋይሽ እንኳዕ ደሓን መጻኹም። ካበይ ኢኹም መጺኦም? ካብ ፓሪስ። እንኳዕ ደሓን መጻኹም፣ እንኳዕ ደሓን መጻኹም። ኦ፣ ኣምላኽ ይመስገን። ሰብ ፓሪስ እንኳዕ ደሓን መጻኹም። ካልኦት ኣጋይሽ ኣለኹም ዲኹም በዚ ዘይረኣኹኹም ተለኹም? ሓፍቲ ተሜ ሓወይ፣ እንኳዕ ደሓን መጻኺ፣ እንኳዕ ደሓን መጻኺ። እዛ በዓልቲ ጀርመን እያ፣ እንኳዕ ደሓን መጻኺ። ጎይታ ይባረኽ። እግዚኣብሔር ይመስገን። እሺ፣ ጀርመን ምሽ ሓቀይ? እንኳዕ ደሓን መጻኺ። ኣምላኽ ይመስገን። ባባ ኸዓ፣ ወይለከ፣ ባባ ደኣ ዓብዪ። ኣምላኽ ይመስገን። ባባ እንኳዕ ደሓን መጻኻ። ሰብ ጥልያን ኮይኖም ኣለዉ፣ ባባ ኸዓ። ዳርጋ ዓዲ ብዚሕኻ ኢኻ። ኣምላኽ ይመስገን። እሺ፣ ክብሪ ንኣምላኽ ይኹን። ምናልባት ጠፊኹም ዝቐነኹም ኣሕዋት ኣሓት ኣለኹ፣ እግዚኣብሔር ይመስገን። ገሊኦም ካልኦም መዓንቲ በዓል ስለ ዝኾነ ገሾም ክኾኑ ይኽእሉ እዮም። ክብሪ ንኣምላኽ ይኹን። እንተ ደኣ ክኢልኩም ካብ ዘለና ሓፍ ኢልና ንእሽተይ ተንጽሊ ደስ ምበለኒ። ብዙሕ ምናልባት ብዙሕ ከይሓዝኩ ክሳ ክገብረኩም ክፍትን እየ፣ ጎይታ ከም ዝረድኣኒ። እስከ ዳውና ልዒልና እስከ ሎማዓንቲ ናይ ኤውሮጳውያን ፋሲካ እዩ። ኢስተር ብልዎ ንሳቶም፣ ንሕና ፋሲካ ኢና ንብሎ። እስከ እግዚኣብሔር ሎማዓንቲ ኣብ ፋሲካ፣ ፋሲካ ዝብል ቃል ምጥሓስ፣ ምስጋር ማለት እዩ፣ ምሕላፍ ማለት እዩ። ኣምላኽ ምሕላፍ ክገብረልና እስከ። እግዚኣብሔር በዚ ፋሲካ እዚ ምሕላፍ ይኹነልካ፣ ምሕላፍ ይኹነልኪ። ሕጂ እቲ በዓል ዘይኮነ፣ እቲ ናይ ብሓቂ ምሕላፍ እግዚኣብሔር ኣብ ህይወትና ክገብር። ተሳሊምናዮ ንሓልፍ ዘይኮነስ እግዚኣብሔር ከሕልፈና። እስከ ዳውኩም ምስ ናይ ልብኹም ንእግዚኣብሔር እስከ ምሕላፍ ግበረለይ እስከ በልዎ። ፋሲካ ይኹነለይ። ፋሲካ ይኹነለይ። ሃሌሉያ። በቲ መስቀል ጎይታና የሱስ ክርስቶስ ዓለም ብኡ ንዓይ ተሰቕለት፣ ኣነ እውን ንዓለም ተሰቐልኩ። እንተዘይኮይኑስ ትምክሕቲ ዘበለ ካባይ ይርሓቕ። ጥበብ ጠቢባን ከጥፍእ እየ፣ ምስትውዓልቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንድሕን ግና ሓይሊ ኣምላኽ እዩ። ኣይሁድ ምልክታት ይልምኑ፣ ጽርኣውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድን መዐንቀፊ ንኣህዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣለና። ጎይታ ስለዚ ኣጋ ምሸት ተመስገን፣ ኣብ ማእከልና ስለ ዘለኻ ተመስገን። እግዚኣብሔር ቅድሚ 2000 ዓመት ተፈጸመ ፋሲካ፣ ሎማዓንቲ ድማ ኣብ ህይወት ነፍሲ ወከፍና ፋሲካ ክኾነልና ንጽውዓካ ኣለና። ብኢየሱስ ክርስቶስ ስም ምሕላፍ ምስጋር ክኾነልና፣ ምጥሓስ ክኾነልና። እግዚኣብሔር ከምቲ ሽዑ ሎሚ እውን ንኣምነካ ኣለና። እግዚኣብሔር ስለ ሓድሕድና ተመስገን። ቃልካን መንፈስ ቃልካን ኣብ ማእኸልና ኣፍስስ። መንፈስ ቅዱስ ምርሓና፣ መንፈስ ቅዱስ ንስኻ ብጽሓና። ቃልካን መንፈስ ቃልካን ለኣኸልና እግዚኣብሔር። ንነፍሲ ወከፍና ዘዘድልየና ቃል ለኣኸልና። በቲ ተፍቅሮ ወድኻ ብስም የሱስ። ኣሜን። ንጎይታ ክብሪ ንሃቦ እስከ። የሱስ ክርስቶስ ጎይታ እዩ። እንኳዕ ደሓን መጻኹም። እግዚኣብሔር ይመስገን። ኣብ መወዳእታ ድራር ጎይታ ክህልወና እዩ። ሎማዓንቲ ፋሲካ እውን ስለ ዝኾነ፣ ብኡ ኣጋጣሚ ናብ ልበይ እውን ስለ ዝተቐመጠ፣ መስቀል ጎይታናን መድሓኒናን የሱስ ክርስቶስ ዝብል ኢና ክንመሃር። እዚ መስቀል እዚ፣ መስቀል ክበሃል ከሎ ክሳብ ክንደይ ነስተውዕሎ? እንታይ ማለት እዩ? መስቀል ማለት እንታይ ማለት እዩ? ወይ ድማ ክርስትና እንታይ ማለት እዩ? ክርስትና ንዓይን ንዓኻትኩምን እንታይ እዩ? ነፍሲ ወከፍና ክርስትና እንታይ እዩ ኢልና ተንሕተት ብሓንቲ ቃል እንታይ ምበልኩም? ዘንበብክዎ ክፍሊ ገላትያ 6 14ን 15ን ኣንቢበልኩም። በቲ መስቀል ጎይታና የሱስ ክርስቶስ ዓለም ብኡ ንዓይ ተሰቕለት፣ ኣነ እውን ንዓለም ተሰቐልኩ እንተዘይኮይኑስ ትምክሕቲ ዘበለ ካባይ ይርሓቕ ኢሉ። እምበኣር ሎማዓንቲ ኣብኡ ከለኹ ከሕልፈልኩም ዝደሊ መስቀል ዝብል ናይ መጽሓፍ ቅዱስና ናይ ሓድሽ ኪዳን ማእከላይ ሓሳብ፣ ማእከላይ ትምህርቲ መስቀል እዩ። ማእከላይ ሓሳብ ናይ መጽሓፍ ቅዱስና መስቀል እዩ። መስቀል ምናልባት ኣብ ቀዳማይ ቆሮንጦስ ከም ዘንበብክዎ ኣብኡ እንታይ ኢሉ ኣሎ? እግዚኣብሔር ንዓለም ዕሽነት ዝመስል ገይሩ፣ ኣይሁድ ምልክት እዮም ዝልምኑ፣ ጽርኣውያን ድማ ጥበብ ይደልዩ ምስ በለ፣ ንሕና ግና ንኣይሁድን መዐንቀፊ ንህዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣለና ኢሉ። ሕጂ እተሰቕለ ክርስቶስ ንሰብኽ ኣለና። ስብከትናሲ ኣብ ሓንቲ ቃል እያ ትጠቓለል፣ ዝተሰቕለ ክርስቶስ እያ ትብል። ስለዚ ድማ ኢና ምናልባት ምልክት ናይ ክርስትና መስቀል ዝኾነሉ ምኽንያት ስቕ ኢሉ ከይመስለኩም። ስብከትና እተሰቕለ ክርስቶስ እያ ትብል። ምናልባት ቃል መስቀል ነቶም ዝጸፍዑ ዕሽነት እዩ። ሓንሳብ ሓንሳብ ዘመንና መስቀል ዝብል ስብከት ወይ ከዓ ትምህርቲ ዕሽነት ዝቑጸረሉ፣ ደም የሱስ ከም ዘየድሊ ዝቑጸረሉ፣ ካልእ እዩ ክንመሃር ዝግብኣና ክብሉ ሰሚዕኹሞም ክትኮኑ ትኽእሉ ኢኹም ሰበኽቲ። መጽሓፍ ቅዱስ ግን ንግደፎም ናይ ሰበኽትና። ሰበኽቲ ኣብ ዘመንና ብዙሕ ግዜ እንታይ ንሰምዕ ኢና? መስቀል ዝብል፣ ደም የሱስ ዝብል እሱ ይኮነን ዘድሊ ክብሉ ሰሚዕኹም ክትኮኑ ትኽእሉ ኢኹም ፍሉጣት ሰበኽቲ። መጽሓፍ ቅዱስ ግን፣ ሃዋርያ ጳውሎስ ግን ስብከተይ ሓንቲ እያ ኢሉ፣ እተሰቕለ ክርስቶስ እያ ትብል። እተሰቕለ ክርስቶስ ክልተ ገጽ እዩ ዘለዎ ኣሕዋተይ። ሓደ ኣምላኽ ንዓና ዝገበሮ እንዲ፣ እቲ ካልኣይ ከዓ ንሕና ንኣምላኽ እንነብሮ እዩ። መስቀል ክልተ ገጽ እዩ ዘለዎ። እቲ ሓደ ኣምላኽ ንዓና ዝገበሮ ዝኸፈሎ ዋጋ እዩ። እቲ ካልኣይ ከዓ ንሕና ናይ መስቀል ህይወት ንነብሮ እዩ። ሎሚ ግን ኩላህና ብሰሪ እንሰምዖ ስብከት ክኸውን ይኽእል እዩ ኣተሓሳስባና። መስቀል ዝብል ስብከት ክንሰምዖ እውን ኣይንደልን ኢና ማለት እዩ። መስቀል፣ እዚ ቃል ኣምላኽ እንታይ ዝብል ዘሎ? ኣብ እንግሊዝኛ ኦፈንሲቭ ዝብል ቃል እዩ ዝብል። እንታይ ማለት ይመስለኩም? መዐንቀፊ ዝብል ዘሎ ኦፈንሲቭ፣ ይኹርዩ ማለት እዩ። ይዕንቅፍ። ኦፈንሲቭ፣ ልክዕ ከምዚ መስቀል ዝብል ክመጽእ ከሎሲ ኦፈንድድ ይኹኑ፣ ይኹርዩ ማለት እዩ። ይዕንቀፉ። መስቀል ዝብል ሎሚ ንዓይ ንዓኻትኩም ምናልባት ቀዳማይ ጎይታ ንዓና ዝገበሮ እዩ። ስለዚ ነቲ መስቀል ዝብል ንነብሮ ንሰብኮ እንዶ፣ ካልኣይ ከዓ ንሕና ንጎይታ ንነብሮ ከዓ ናይ መስቀል ህይወት እዩ። መስቀል ንጎይታ ክንከፍሎ ዝግብኣና ዋጋ ማለት እዩ። መስቀል፣ ኣብቲ መስቀል ሓይሊ ኣሎ ኢሉ። ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንንኣምን ግና ሓይሊ ኣምላኽ ንምድሓን እዩ ኢሉ። ቃል መስቀል ሓይሊ ኣለዎ። ሕጂ ኣብ ቤተ ክርስቲያን እንተ ሓይሊ ጠፊኡ ርኢኹሞ፣ ቃል መስቀል ስለ ዝጠፍአ እዩ ማለት እዩ። ቃል መስቀል ብርእሱ ሓይሊ ኣለዎ። ሓጋዚ የድልዮ፣ ጥበብ ናይ ሰብ ኣየድልዮ፣ ፍልስፍና ኣየድልዮ፣ ክእለት ሰብ ኣየድልዮ፣ ጥበብ ሰብ ኣየድልዮ፣ ቅልጽም ሰብ ኣየድልዮ፣ ገንዘብ ሰብ ኣየድልዮ፣ ሓገዝ ሰብ ምንም ኣየድልዮን እዩ። ቃል መስቀል ናይ ሰብ ገንዘብ ኣየድልዮን እዩ። ናይ ሰብ ሃብቲ ኣየድልዮ፣ ናይ ሰብ ጥበብ ኣየድልዮ። ጳውሎስ እንታይ ኢሉ መስለኩም? ስለዚ እቲ ሓይሊ እቲ መስቀል ከይደክምሲ ጥበብ ሰብሲ ኣይተጠቀምኩን። ጥበብ ክትጥቀም ከለኻ እቲ ሓይሊ እዩ ዝደክም ማለት እዩ። መስቀል፣ ቃል መስቀል ብርእሱ ሓይሊ ኣለዎ። ስለዚ ድማ እዩ ክጅምር ከሎ እንታይ ኢሉ? እታ ዓለም ንዓይ፣ ኣነ ኸዓ ንዓለም ተሰቕለናሉ። ንዓለም፣ ካብ ዓለም እንስቀለሉ፣ እንፍለየሉ መገዲ ቃል መስቀል እዩ። መስቀል ካብ ዓለም ይፈለየና ማለት እዩ። መስቀል ዓለም ካባና ይፈልያ፣ ንሕና ካብ ዓለም ንፍለየሉ መገዲ ቃል መስቀል እዩ። መስቀል ማእከላይ ህይወትና እዩ ማለት፣ ናይ ምድሓንና ማእከላይ መስቀል እዩ። ብመስቀል እያ የሱስ ክርስቶስ ንኽብሪ ደይቡ። ብመስቀል እዩ ዓወት ኮይኑ። መስቀል እዩ የሱስ ንኽብሪ ስለ ዝደየበ መንፈስ ቅዱስ መጺኡ። መስቀል እዩ ናብ መንግስቲ ኣምላኽ ናብ ሰማያት ክንኣቱ ጌርና። መስቀል ማእከላይ ናይ ሓድሽ ኪዳን እዩ ኣሕዋተይ። ከምቲ ገሊኣቶም ዝብልዎ መንግስቲ ኣምላኽ ኣይኮነን ማእከላይ ናይ ሓድሽ ኪዳን፣ መስቀል እዩ። መስቀል ናብቲ መንግስቲ ኣምላኽ ክንኣቱ ጌርና። መስቀል፣ ነገር ግን ሰባት መስቀል ክሰብክዎ ኣይደልን እዮም። ክርስትና መስቀል ኣለዎ። የሱስ ክርስቶስ ዋጋ ከፊሉ ክጽዋዓና ከሎ ኸዓ እንታይ ኢልና መስለኩም? ክስዕበኒ ዝደሊ እንተ ደኣ ኣሎ ኮይኑ ነፍሱ ይቕበጽ፣ መስቀሉ የልዕል እሞ ይስዓበኒ። የሱስ ንማንም ሰብ ኣቀባጢሩ ከይነገረ ድሓን ምስ ኣተወ ንነግሮ ዝዓይነቱ ኢሉ ይፈልጥኒ። ከይኣተኻ ከለኻ ክስዕበኒ ዝደሊ እንተ ደኣ ኣሎ ኮይኑ መስቀሉ የልዕል እሞ ይስዓበኒ። ክርስትና መስቀል ኣለዎ። የሱስ መስቀል ተሸኪሙ ንዓና ኸዓ መስቀል ኣለና። ንዑ ክንስዕቦ ከለና እንሽከሞ መስቀል ኣሎ ኣሕዋተይ። ክርስትና መስቀል ኣለዎ። ክርስትና ዋጋ የኽፍል እዩ ማለት እዩ። ስለዚ ድማ ኢና ከም ዝበልኩኹም እዚ ኦፈንሲቭ እዩ ንዓና። ንዓለም ኣይንነግራ ኢና፣ ንሕና እውን ኦፈንድ ስለ ንኾነሉ ሎሚ መስቀል ዝብል ክንሰምዖ እውን ኣይንደልን ኢና። ማእከላይ ሓድሽ ኪዳን ግና መስቀል እዩ ኣሕዋተይ። መስቀል ተሰቢኽካ ሓቀኛ ምድሓን ይኸውን። ቃል መስቀል ሓቀኛ ሰብ ክድሕን ቃል መስቀል ኣድልዮ። ሰብ ክናገፍ ቃል መስቀል ኣድልዮ። ሰብ ፋሲካ ክኾነሉ ቃል መስቀል እዩ ዘድልዮ ኣሕዋተይ። ቃል መስቀል፣ መስቀል የሳግረካ፣ የሕልፈካ። መስቀል የድሕነካ፣ የናግፈካ። መስቀል ሓገዝ ኣየድልዮ፣ ጉልበት ኣየድልዮ፣ ገንዘብ ኣየድልዮ። መስቀል ብርእሱ ሓይሊ ኣለዎ። እቲ መስቀል ክርስቶስ ከንቱ ምእንቲ ከይከውን ኢሉ ጳውሎስ። መስቀል ክርስቶስ ከንቱ ትገብሮ ኢኻ ማለት እዩ። ብጥበብ ዘረባ ከይግበር ኣበይ ኢሉ ጳውሎስ። ነገር ግን ገሊኣቶም ግና ስደት ምእንቲ ከይረኽቦም ኢሉ ግዝረት እዮም ዝሰብኩ ኢልዎም። ወይ ከዓ መስቀል ሸለል ብልዎ፣ ይሓልፍዎ፣ ይሰግርዎ ብለና ኣሎ። መጽሓፍ ቅዱስ ሃዋርያት መስቀል እዮም ሰቢኾም፣ ቃል መስቀል ሰቢኾም። ስለዚ ተጸሊኦም፣ ተሰዲዶም፣ ተቐቲሎም። ናይ ሃዋርያት ማእከል ስብከቶም መስቀል ጎይታናን መድሓኒናን የሱስ ክርስቶስ እዩ ነይሩ። ሰብ ግን ክሰምዖ ይፈትዎን እዩ። ከም ዝበልኩም ዓንተ ወይ ኦፈንድ እዩ ዝኸውን። ካብ ቀደሙ ወላ ካብ ቀደሙ መስቀል ዝብል ቃል ናይ መስቀል ኣማውታ እቶም መጀመርያ ዘምፅዎ ባርባራውያን ዝበሃሉ እዮም። ንሕና ብዓድና እውን ንፈልጦም ኢና። ባርባራውያን ዝበሃሉ፣ ባርባርያንስ ዝበሃሉ ቀደም ቅድሚ ግሪክ ምምፅኦም ማለት ቀደም ኣትሒዞም ቅድሚ 2000 ገለን 3000 ዓመት ኣከባቢ ናይ መስቀል ሞት ኣምፅኦም መቕፃዕቲ ማለት እዩ። ድሓር ግሪካውያን እውን ነቲ ናይ መስቀል መቕፃዕቲ ወሲዶሞ፣ ድሓር እውን ሮማውያን። ሮማውያን ግን ናይ መስቀል ሞት ኣሰቃቂ ሞት እዩ። መስቀል ኣዝዩ እናተሳቀየ ማክሲመም ፔይን ዝለዓለ ቃንዛ እናተሰምዖ ንነዊሕ ግዜ ጸኒሑ ዝቐትል ኣቀታትላ ዓይነት መንገዲ እዩ። ስለዚ ሮማውያን ሰልጢኖም ስለ ዝነበሩ ብናቶም መንገዲ ንወዲ ዓዶም ሮማዊ ፈጺሙ ኣይስቀልን እዩ። ሮማዊ ንኽስቀል ሓንቲ ጥራይ እያ። ንሃገሩ እንተ ደኣ ከዲዑ ማክሲመም ናይ መጨረሻ ገበን ተገይሩ እንተዘይኮነ ግን ሮማዊ ኣይስቀልን እዩ። ሮማዊ ኣሽንኳይ ክስቀል ብዛዕባ መስቀል ኣይሰምዕን እዩ። ብዛዕባ ተሰቕሉ እኳ ኣይንገሮን እዩ። ነውሪ እዩ። ሓደ ፍሉጥ ምሁር ናይ ሮማ እንታይ ኢሉ መሰለኩም ብዛዕባ መስቀል? ሲሰሮ ዝበሃል ሰብኣይ እንታይ ኢሉ? ንሮማዊ ኢሉ፣ ሎምስ ካባና እስከ ይኹን እስከ፣ ንሮማዊ ክትኣስሮ ገበን ኢሉ፣ ክትገርፎ ዓብዪ ነውሪ እዩ። ባዕለይ ተርጉሜ ብናተይ ቋንቋ። ሞት ክትፈርዶ ዓብዪ ገበን ቅትለት ኢሉ፣ ክትሰቕሎ ግን ብቓል ዘይግለጽ ገበን ኢሉ። ሮማዊ ኣይስቀልን እዩ፣ ኦፈንሲቭ እዩ። ስቕለት ዝግብኦ ኣብ መስቀል ዝስቀል። ስለዚ ድማ እዮም ኣህዛብ ዕሽነት እዮም። ኣምላኽ ኣብ መስቀል ውዒሉ ክትብሎም፣ ወዲ ኣምላኽ ክርስቶስ ተሰቒሉ ክትብሎም ከለኻ፣ ንዖም መድሓኒ ክትብሎ ከለኻ ዕሽነት እዩ ንዓኣቶም። ኣይሁዳውያን ድማ መስቀል ከምዚ ዓይነት ገጽ ከም ዘለዎም ስለ ዝፈልጡ ይዕንቀፉ ማለት እዩ። ኢንፋክት ኣይሁድ ዝዕንቀፍሉ መገዲ እቲ ካልኣይ ኣብ ዘዳግም 21:23 እንታይ ኢሉ ብዛዕባ መስቀል? ነቲ ሬስኡ ሽዑ መዓልቲ ደኣ ቅበሮ እምበር ኣብ ዕንጨይቲ ኣይሕደር ምስ በለ፣ እቲ ተሰቕለ ብእግዚኣብሔር እተረግመ እዩ እሞ ነታ እግዚኣብሔር ኣምላክካ ንርስቲ ዝህበካ ምድሪ ኣይተርክሳ። ስለዚ የሱስ ክርስቶስ ኣብ መስቀል፣ ወዲ ኣምላኽ ኣብ መስቀል ተሰቒሉ ትብሎም ከለኻ፣ ኣብ መስቀል ዝስቀል ዘበለ ኩሉ ርጉም እዩ። ስለዚ ኣይሁዳውያን መዓንቀፊ ኮይኖም የሱስ ክትብሎም ከለኻ ርእሶም እዩ ዝዞሮም። ምኽንያቱ ኣብ መስቀል ዝስቀል ኩሉ ርጉም እዩ ንዓኣቶም መስቀል። ስለዚ ኦፈንሲቭ ንዓና እውን ሎሚ ክንሰምዖ ከለና፣ መስቀል ግን የሱስ እግዚኣብሔር ዝሓረዮ፣ እግዚኣብሔር ዝመጻሉ ምድሓን ዝኸፈተልና መገዲ ማእከላይ ሓድሽ ኪዳን እዩ። መስቀል ክልተ ገጽ ኣለዎ ኢለኩም። እቲ ሓደ ኣምላኽ ንዓና ዝገበሮ እዩ፣ እቲ ካልኣይ ከዓ ንሕና ንኣምላኽ ንነብሮ እዩ። እንታይ የርእየና ጎይታ ተልኩምኒ? ቀዳማይ ጴጥሮስ 2:21 እንታይ ኢሉ ጴጥሮስ እዩ? ስለዚ ኢኹም ተጸዋዕኹም እሞ ክርስቶስ ከዓ ምእንቲ ኣሰሩ ክትስዕቡ ኣርኣያ ሓዲጉልኩም እዩ እሞ ምእንታኹም መከራ ጸገበ። ምእንቲ ጎይታ መከራ ክንጸግብ ጎይታ መገዲ ርእይና እዩ ማለት እዩ። ጳውሎስ እንታይ ኢሉ? እቲ ኣባይ ዝረኣኹሞ ኢሎም ሰብ ፊልጲ። ሕጂ ከዓ ብዛዕባይ ትሰምዕዎ ዘለኹም ገድሊ ምእንቲ ክትጋደሉ፣ ስለ ስም የሱስ ክርስቶስ ከዓ መከራ ክትጸግቡ እምበር ክትድሕኑ ጥራይ ኣይኮንኩምን ጸጋ ተቐቢልኩም ኢሉ። ጸጋ ዝተቐበልናሉ ምኽንያት ክልተ፣ የሱስ ንዓና ብመስቀል ኣድሒኑና፣ እቲ መስቀል ተሸኪምናዮ ከዓ ህይወት ክርስትና ንነብር። ክርስትና መስቀል ኣለዎ። ክርስትና መስቀል ኣለዎ። ክርስትና ዋጋ እናኸፈልካ ክጽውዓና ከሎ ጎይታ ኣቀባቲሩ ይጸውዓናን። ክስዕበኒ ዝደሊ እንድሕር ዘይቀበጽኩም ኣለኹም ኮይንኩም ትፈልጡ ኢኹም እግዚኣብሔር ፈራሕን ጀጃውን እንታይ ግበር እዩ ዝብለና? እንድሕር እዚ መለስ ጎይታ ክጽውዕ ከሎ ተፍቅረኒ ዲኻ እዩ ዝብለካ። ካብ ኣቦኻ፣ ካብ ኣዴኻ፣ ካብ ኣሕዋትካ፣ ካብ ኣሓትካ፣ ካብ ደቅኻ ንላዕሊ ዶ ካባይ ነብኡን ነዲኡን ንደቁን ዘፍቅር ንዓይ ኣበቅዕን ኢሉ ጎይታ። ክጽውዓና ከሎ መስቀልካ ኣልዕል እሞ ሰዓበኒ ኢሉ። ሎሚ ክንደይና መስቀልና ደርቢና፣ መስቀል ኣቐሚጥናዮ፣ ደኺምና ኣቐሚጥናዮስ፣ ምስ ኣቐመጥካዮ መስቀል ዋጋ፣ ክርስትና ዋጋ ይኸፍል እዩ። ብዙሕ ግዜ ርእሰይ ክሪኣ ከለኹ ብዛዕባ ብፍላይ ንኣፍሪቃ ከይዶም ዋጋ ዝኸፈሉ ቅዱሳን ከንብብ ከለኹ ይገርመኒ። ሓደ ሰብኣይሲ በዚ ርሑቕ ሃገር ብዙሓት ሰብ ዝተበልዕሉ ሃገር ወንጌል ክሰብክ ክኸይድ ደልዩ። እንታይ ዘረኣየ ነይረ መስለኩም? ነብሰይ እየ ዘረኣያ ነይረ። ዝሓለፈ እዋን ከም ትፈልጥዎ ኣብ እዚ ከባቢ መሬት ምስ ዓደግና፣ ቦታ ምስ ዓደግና ሲ ንነብሰይ እየ፣ ንዓኻትኩም ኣይኮንኩን። ደሓር ቁሩብ ጫውጫው ምስ በሉናስ ንኺድ ዶ ምስ ተባሃለ፣ ደቅና ኸ መኪናና ኸ ኢልና ነው። እዚ ሰብኣይ እንታይ ከም ዝገበረ ክነግረኩም እየ። ሓደ ዓይነት ጎይታ ዲና ተቐቢልና ንምዃኑ እዩ ዘብለኒ ንዓይ። እዚ ሰብኣይ ምስ ሰምዐስ ልቡ ግን መንፈስ ቅዱስ ከምኡ ስለ ዘንበረሉ ክኸይድ ኢሉ። እዚ ኩሉ ሰብ ተለመኖ። ንኣሽቱ ቆልዑ ሒዙ፣ ደቂ 3፣ ደቂ 5፣ ክልተ ሰለስተ ቆልዑ ሒዙ። ከምዚ ናይ ሕጂ ኸዓ ገንዘብ እንዳለኣኸ ዘንብሮ ሰብ የብሉን። ባዕሉ እዩ ከይዱ ክሰርሕ። እቶም ዓዲ ገና ክርእዩኻ ከለዉ፣ ካብ ካልእ ዜጋ ክትመጽእ ከለኻ፣ ሓዊ እዮም ከብስሉ ዝጅምሩ፣ ምኽንያቱ ክጠብሱኻ ማለት እዩ። ሰብ እዮም ዝበልዑ። ንሱ ግን ምስ ኣተዎም ከረድኦም ፈቲኑ ንሒፎሞ ማለት እዩ። ኣብ ዝኣተወሉ ግዜ ክልተ ሰለስተ ቆልዑ ሒዙ 27 ዓመት ከባቢ ተቐሚጡ። ኣብቲ 27 ዓመት ዝተቐመጠሉ ግዜ መጀመርያ ክኣቱ ከሎ ብእንግሊዝኛ ሂዘን ዝብል ቃል ወይ ከዓ ዘይኣመንቲ ወይ ከዓ ኣረማዊ ኢልና ንተርጉሞ ብትግርኛ ኣረማዊ። እታ ዝጸንሐት ደሴት ብምሉኣ ኣረማውያን መሊኦሞ ጸኒሖሞ። ኣብኣ ኣትዩ ወንጌል እናሰርሐ ምስኣቶም እናሰበኸሎም ድሕሪ 27 ዓመት ምስ ሞተ ኣብ መቓብሩ ከምዚ ኢሎም ጽሒፎም። ክስቶ ሓውና ኢሎም፣ እቶም ደቂ ዓዲ እዮም። ናብዚ ምድሪ ክመጽእ ከሎ ኢሎም፣ ሓደ እኳ ክርስትያን ኣይነበረን ኢሉ። ገዲፍና ክኸይድ ከሎ ግን ኢሎም፣ ሓደ እኳ ኣረማዊ ኣይሓደገን ኢሎም። የሱስ ክርስቶስ ጎይታ እዩ። ንምዃኑስ እዚ ወንጌል እዚ ሲ ሓደ ዓይነት ወንጌል ኢና ተቐቢልና ኣይብለካን። መስቀል እንታይ ባህሪ ኣለዎ መስለኩም? የሱስ ክርስቶስ ተሸከሙ መስቀል ሎሚ ንሕና ክንሽከሞ እዩ ዘልየና ዘሎ ጎይታ። ክርስትና ክልተ ገጽ እዩ ዘለዎ። ሓደ ገጽ ከይመስለኩም፣ ክልተ ገጽ እዩ ዘለዎ። እምበኣር የሱስ ክርስቶስ ካብ መጀመርያ ምስቲ ማንነቱ ተላጊቡ መስቀል መጺኡ። ሓደ መዓልቲ ንሃዋርያት እንታይ ኢልዎም? ሰባት መን ይብሉኒ ኢሉ ሓቲትዎም። ንሳቶም ከዓ ከምዚ ኢሎሞ፣ ሰባት ገሊኦም ኤርምያስ ይብሉኻ፣ ገሊኦም ካብ ነቢያት ይብሉኻ ምስ በልዎ፣ ንስኻትኩም ከ መን ትብሉኒ ኢልዎም። ድሓር ጴጥሮስ ቀልጢፍ ኢሉ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ። ድሓር የሱስ ክርስቶስ ንሱ ክርስቶስ ምዃኑ ንሓደ እኳ ከይነግሩ ኣዘዞም ይብለና። ሕጂ እንታይ እዩ? ክርስቶስ ወዲ ኣምላኽ ምዃኑ፣ ነገር ግን ንሓደ ከይትነግሩ ምስ በሎም፣ ቀጺሉ ከም በልኩም እየ። ማቴዎስ 16 ዘሎ እየ ዘንበልኩም ዘለኹ፣ ካብ 15 ክሳብ 21 ኣንብብዎ ንስኻትኩም፣ ስግር እናበልኩ ኣነ። ካብ ሽዑ፣ ካብቲ ክርስቶስ ወዲ ኣምላኽ ምዃኑ ዝፈለጥሉ መዓልቲ ጀሚሮም፣ የሱስ ንደቂ መዛሙርቱ ናብ ኢየሩሳሌም ክድይብ፣ ብዓበይቲ ሊቃውንቲ ካህናትን ጸሓፍትን ብዙሕ ሓሳረ መከራ ክጸግብ፣ ክቕተል፣ ብሳልሰይቲ መዓልቲ እውን ክትንስእ ከም ዝግብኦ ክገልጸሎም ጀመረ ይብለና። መስቀልን ክርስቶስነት፣ ወዲ ኣምላኽነት የሱስ ክርስቶስን ጎኒ ንጎኒ እዮም ዝኸዱ። ወዲ ኣምላኽ ምዃኑ ምስ ፈለጡ መስቀል ኣላ ኢልዎ። ኣብዚ ቅድመይ መስቀል ኣላ። ወዲ ኣምላኽ ተልኩም መስቀል ኣላ። ስለዚ ድማ እዩ ጳውሎስ እንታይ ኢሉ? ንሕና ግና ኢሉ፣ ዝተሰቕለ ንዓለም እንታይ እዩ? ዕሽነት። ንኣህዛብስ እንታይ እዩ? ኦፈንሲቭ፣ መዕንቀፊ፣ ይዕንቀፉ። ኣምላኽ ተሰቒሉ ትብሎም ከለኻስ፣ ዋ፣ ኣምላኽ ሮማዊ እኳ ዘይስቀል፣ ሮማዊ ኣሽንኳይ ክስቀል ብዛዕባ ኣብ መስቀል ዝሞተ ሰብ ኣይሰምዕን እዩ። ንስኻ ድማ ወዲ ኣምላኽ ተሰቒሉ ትብለና። ነገር ግን እቲ ንዓለም ዕሽነት ዝኾነ፣ ንኣይሁድ መዕንቀፊ ዝኾነ እተሰቕለ ክርስቶስ ንሰብኽ ኣለና። መስቀል ነቶም ዝጠፍኡ ዕሽነት እዩ፣ ንዓና ንንድሕን ግና ሓይሊ ኣምላኽ ንምድሓን እዩ። ኣብ መስቀል ሓይሊ ኣሎ። ማእከላይ ናይዚ ማሕበር፣ ማእከላይ ናይ ህይወትና፣ ማእከላይ ክርስትና መስቀል እዩ። መስቀል እዩ ኣሕዋተይ። ስለዚ ድማ ንገሊኣቶም መስቀል ክርእዩ ከለዉ እዮም፣ መስቀል ማእከላይ ሓድሽ ኪዳን እዩ ኣሕዋተይ። ጴጥሮስ መስቀል ምስ ሰምዐ ክገንሖ ጀሚሩ ብለና። ካባኻ ርሕቆ ኢሉ። መስቀል ጥዑም ኣይኮነን። መስቀል ክስበኸካ ጥዑም ኣይኮነን። መስቀል ነፍስኻ ቅበጽ ክብለካ ከሎ መስቀል ትፈልጡ ኢኹም። ቀደም ጎይታ እዩ ተሰቒሉ፣ ሕጂ ኸዓ ንሕና ኢና። ዕለት ዕለት እንታይ ንገብር ማለት እዩ? መስቀሉ የልዕል ክብለና ከሎ እንታይ እዩ? ንሕና ኸዓ ንጎይታ ክንስቀል ይግባኣና ማለት እዩ። መስቀል ተሸኪምና ኢና ክንኣቱን ክንወፅን ዝግባኣና ማለት እዩ። ጴጥሮስ መስቀል ምስ ሰምዐ ካባኻ ርሕቆ ኢሉ ክገንሖ ጀሚሩ ይብለና። መስቀል ኦፈንሲቭ እዩ። የሱስ ግና እንታይ ኢልዎ? እስኻ ሰይጣን ኢኻ ኢልዎ። ናይ መስቀል ትምህርቲ ዝቃወም ሰይጣን ጥራይ ኣሕዋተይ። ናይ መስቀል ትምህርቲ ዓሺጉ ካልእ ትምህርትታት ናብ ማሕበረ ኣምላኽ ዘእቱ ዘሎ ሰይጣን ጥራይ እዩ። እግዚኣብሔር ይግንሓዮ። ስለዚ ድማ የሱስ ክርስቶስ ካባይ ርሓቕ ኢልዎ። መስቀል ማእከላይ ናይ ሓድሽ ኪዳን እዩ ኣሕዋተይ። መስቀል ክንመሃሮ ክንነብሮ ዝግባኣና መስቀል እዩ ኣሕዋተይ። መስቀል ትምክሕትና እዩ ማለት እዩ። እንምክሓሉ፣ እንጽግዓሉ፣ ሓይሊ እንረኽበሉ። ኣብቲ መስቀል ሓይሊ ኣሎ። ስለዚ ድማ የሱስ ክርስቶስ ብዛዕባ መስቀል ክዛረብ ከሎ ሓደ መዓልቲ ደቂ ዘብዴዎስ ተኻቲዖም፣ ሓዴና ብየማንካ፣ ሓዴና ብጸጋምካ፣ ብዛዕባ መን ከምኡ ተመጺኻ ከምኡ ክብሉ ጀሚሮም። ሓዴና ብየማን፣ ሓዴና ብጸጋም፣ መን ይዓቢ፣ መን በዓል ስልጣን ክኸውን ኢሎም ክሓስቡ ምስ ጀመሩ ጎይታ ጸዊዕዎም። ሓንቲ ብዛዕባ ርእሱ ዝበሎም ሽዑ ረኣይዎ። ወዲ ሰብ ከገልግልን ህይወቱ ምእንቲ ብዙሓት በጃ ክሕልፍ እምበር ከገልግልዎ ኢሉ ኣይመጸን። የሱስ ዝመጸሉ ምኽንያት ቀንዲ እንታይ እዩ? ምእንቲ ብዙሓት በጃ ህይወቱ ክሕልፍ። ማእከላይ መምፅኢኡ ምኽንያት ንየሱስ ክርስቶስ ህይወቱ በጃ ኩላህና መስቀል ይምፅእዎ ማለት እዩ። ኣብ ማርቆስ 9 ከዓ እንታይ ኢልዎም ክዛረቦም ከሎ ንደቂ መዛሙርቱ ድማ ይምህሮም ነበረ። ወዲ ሰብ ኣብ ኢድ ሰብ ይወሃብ ኣሎ፣ ክቐትልዎ ድማ እዮም። ምስ ተቐትለ ከዓ ድሕሪ ሰለስተ መዓልቲ ክትንስኡ ይበሎም። ንሳቶም ግና ነዚ ነገር እዚ ኣየስተውዓልዎን፣ ከይሓትዎ ድማ ከዓ ፈርሁ ብለና። የሱስ ክርስቶስ ብዛዕባ መስቀል መምፅኡ ምኽንያት ክቐትልዎ እዮም። ምስ ተቐትለ ክቕበር እዩ። ሓደ ተኣምራት ክበኩም ኢሎም ትምህርቲ ነቢ ዮናስ ኢሎም። ከምቲ ዮናስ ኣብ ከብዲ ዓሳ ሰለስተ መዓልቲ ጸንሐ፣ ወዲ ሰብ ድማ ኣብ ከብዲ ምድሪ ሰለስተ መዓልቲ ክጸንሕ እዩ። መስቀል ማእከላይ ናይ የሱስ ክርስቶስ ናይ ምምጻወቱ ምኽንያት እዩ። የሱስ መስቀል ተሸኪሙ፣ ንሕና ከዓ መስቀል ክንሽከም ይግባአና። ሓደ ሰብኣይ ኣሎ፣ ሪኢኹሞ ዘለኹም? ኣብ ፈቆዶ ዓለም ዝኸይድ መስቀል ተሸኪሙ ክንደ 1000 ማይል ክይድ ኢሎሞ። ኩሉ መዓልቲ ከተማ ክኸይድ ከሎ መስቀል ዓባይ ኣላቶ፣ እግሪ ኣለዋ። መስቀል ተሸኪሙ እዩ ዝኸይድ። ፕራክቲካል መስቀል ተሸኪሙ ይኸይድ። ተሓቲትካዮ ሽዑ ይነግረካ ማለት እዩ። መስቀል እሱ ምናልባት ብዝረአኹም መንፈሳዊ መስቀል፣ መስቀል ክርስትና ኣሕዋተይ መስቀል ኣለዎ። ክርስትና ዋጋ ይኽፍል እዩ ማለት እዩ። ነገር ግን ዳሕራይ ዝብለኩም ነገር ኣለኒ። ክብርና ኣምላኽ ይኹን። እምበኣር የሱስ ክርስቶስ ቅድሚ ምምፅኡ ከይተረፈ ተጻሒፉሉ ነይሩ እዩ። ባዕሉ ክዛረብ ከሎ እንጌራ ኣልዒሉ ድማ ኣመስጊኑ ቆሪሱ፣ "እዚ ምእንተኻትኩም ዝወሃብ ዘሎ ስጋ እዩ" ኢሉ። "እዚ ንመዘከርታይ ግበርዎ" ኢሉ ሃቦም። ከምኡ ድማ ድሕሪ ድራር ነታ ጽዋዕ ኣልዒሉ፣ "እዛ ጽዋዕ እዚኣ እቲ ምእንታኹም ዝፈስስ ዘሎ ደመይ እተገብረ ሓድሽ ኪዳን እያ" ኢሉ። ወዲ ሰብሲ ከምቲ እተመደበሉ ይኸይድ። የሱስ ክርስቶስ ዝተመደበሉ፣ ኢንፋክት ኣብ ማቴዎስ ወዲ ሰብሲ ከምቲ እተጻሕፈሉ እያ ትብል። መስቀል ኣምላኽ ኣቐዲሙ ዝመደቦ እዩ ማለት እዩ። ማእከላይ ናህና መስቀል እዩ ኣሕዋተይ። መስቀል ክስበኽ ከሎ ባህ ክብለና ይግብኦ። መስቀል ክንሓልፍ ከለና ባህ ክብለና ይግብኦ። ስለዚ ድማ እዩ የሱስ ክርስቶስ ወዲ ሰብ ከምቲ ዝተጻሕፈሉ ይኸይድ ኢልዎ። የሱስ ኣቐዲሙ እዩ ነጊርዎም። ኣቐዲሙ ኣብ ኩሉ ዘረብኡ ሓንቲ መዓልቲ ሓንቲ ሰበይቲ መፅያ ምኡዝ ሽቶ ትለኽዮ ነይራ። ድሓር ኩላቶም ገሊኣቶም "ዋእ፣ እዚ ተሸይጡ ንድኻታት ዘይወሃብ" ኢሉ። ገሊኣቶም ድሓር የሱስ "ዝከኣላ ገበረት፣ ኣቐዲማ ንቐብረይ ስጋይ ቀብአት" ኢሉ። ብዛዕባ መስቀል የሱስ ክርስቶስ ሓቢኡ ኣይፈልጥን እዩ ኣሕዋተይ። መስቀል ዘምፅኦ ምኽንያት ናብ ምድሪ መስቀል እዩ። ስለ ዘፍቀረና መስቀል ይምፅእዎ ማለት እዩ። ዋጋ ክኸፍል ይመፅእ። ስለዚ ድማ እዩ ብዙሕ ግዜ እንድሕር ሪኢኹሞ፣ "ኣተ ሰበይቲ ግዜ ገና ኣይበፅሐን" ይብላ። ንኣሕዋቱ ድማ "ንየሩሳሌም ንዓና" ኢሎሞ ክለግስ። ንሱ ግና "ንስኻትኩም ደኣ ናብቲ በዓል ደይቡ" ኢልዎም። "ኣነስ ግዜ ገና ኣይበፅሐን፣ ናይ ግዜ ርስቀለሉ ግዜ እሞ ናብዚ በዓል እዚ ገና ኣይድይብኔ" በሎም ብለና። እቲ ግዜ ዝብሎ ዘሎ ዝስቀለሉ ግዜ እዩ ክድይብ ነይርዎ፣ ዝስቀለሉ ግዜ ከዓ ዝቃወሙ ግዜ ከዓ ደይቡ። ስለዚ ማለት ምስ ዓመፅ ዝተቆፅረ ዝብል ፅሑፍ ኣባይ ክፍፀም ብግዲ ኢሉ ጎይታ። ምስ ዓመፅቲ ተቆፅረ ዝብል ፅሑፍ ኣባይ ክፍፀም ብግዲ እዩ። እዚ እግዚኣብሔር ሓሲቡ ኣቐዲሙ ፕላን ገይሩ ዘቐመጠልና መስቀል ምስ ዓመፅቲ ክቁፀር ነይርዎ። ምስ ዓመፅቲ ክቁፀር ከሎ ከዓ ባርያ ትፈልጡ ኢኹም፣ መፅሓፍ ቅዱስ መልክዕ ባርያ ወሲዱ ከም ባርያ ኮይኑ የሱስ ክርስቶስ ኣብ መስቀል ክውዕል ከሎ ዋጋ ምስ ዓመፅቲ ተቆፂሩ ብለና። እቲ ብዛዕባ ዝተባህለ ይፍፀም ኣሎ ብለና። እምበኣር የሱስ ባዕሉ ኣቐዲሙ ብትንቢት ተዛሪቡ። የሱስ ባዕሉ ኩሉ ግዜ ማእከላይ መምፅኡ ምኽንያት መስቀል ምዃኑ፣ እዚ መስቀል እዚ ንዓይ ንዓኻትኩምን ክንድሕን፣ ክንናገፍ፣ ክንሓልፍ፣ ክንሰግር፣ ናብታ መንግስቲ ክንኣቱ ዘብቅዓና መስቀል እዩ ማለት እዩ። መስቀል ክስበኽ ይግብኦ። መስቀል ማእከላይ ሓድሽ ኪዳን ክኸውን ይግብኦ። መስቀል ማእከላይ ማሕበር ኣምላኽ ክኸውን ይግብኦ ማለት እዩ። እምበኣር የሱስ ክርስቶስ ንሰብ ኤማሁስ ዝበሎ፣ ሰብ ኤማሁስ ክልተ፣ ኣብ መገዲ እንዳኸዱ ከለዉ፣ ተስፋ ቆሪጾም ክኸዱ ከለዉ፣ ክምስክረሎም ከሎ ጎይታ እንታይ ኢልዎም? ክርስቶስ እዚ ሓሳረ መከራ እዚ ክጸግብ ከም ዝግብኦ፣ ናብ ክብረቱ ከዓ ክኣቱ ናይ ግዲ ደይኮነን ኢልዎም። ሕጂ ርኢኹም፣ ክርስቶስ እዚ ሓሳረ መከራ እዚ ክጸግብ ከም ዝግብኦ ኣቐዲሙ ፈልጦ ነይሩ። ድሕሪ ሞቱ እውን ማእከላይ ናይ ሓድሽ ኪዳን መስቀል እዩ ኣሕዋተይ። ካብ ሙሴን ኩሎም ነቢያትን ሒዙ ከዓ እቲ ብዛዕባኡ ኣብ ኩሉ ጽሑፋት ዘሎ ክትርጉመሎም ጀመረ ብለና። ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዛሙራትን ብዛዕባ ዝተጻሕፈ ኩሉ ክፍጸም ይግብኦ ኢሉ እዩ ኢሉ ኢለ ዝነገርኩኹም ቃለይ እዩ ኢልዎም። እዚ ደቂ መዛሙርት ዳሕራይ ክመጽእ ከሎ ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም እሞ ክርስቶስ ሓሳረ መከራ ክጸግብ ብሳልሰይቲ መዓልቲ እውን ካብ ምዉታት ክትንስእ ብስሙ ኸዓ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ክሳብ ኩሎም ኣሕዛብ ክስበኽ ጽሑፍ እዩ። እምበኣር ክርስቶስ ወዲ ኣምላኽ ሓሳረ መከራ መስቀል ብመስቀል ክሓልፍ ደሓርከ ብስሙ ኸዓ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ክሳብ ኩሎም ኣሕዛብ ክስበኽ እዚ ጽሑፍ ይብለና ኣሎ። እዚ ምናልባት ሉቃስ 24 ትረኽብዎ ኢኹም። ካብ 26 ክሳብ 44 ኣነ ተሰጊረ ኣንቢበልኩም ኣለኹ። እምበኣር የሱስ ክርስቶስ ብዛዕባ ኣመጻጽኡ ማእከላይ መምጽኡ ምኽንያት መስቀል እዩ። መስቀል ንዓለም ይዕንቅፋ። ሎሚ ግን ኣዝዩ ዘሰክፍ እንታይ እዩ? መስቀል ንቅዱሳን ክዕንቅፎም ከሎ፣ መስቀል ማእከላይ ናይ ክርስትና እዩ። ክርስትያን ዝኾንካ ብመስቀል እዩ። ኣብ ጎይታ ጸኒዕካ ዘለኻ ብመስቀል እዩ። ካብ ዓለም ዝተፈለኻሉ መገዲ መስቀል እዩ። ጸላእትኻ ትስዕረሉ መገዲ መስቀል እዩ። ሰሚዕኹም ኣለኹም መቸም ገሊኣቶም ደም የሱስ ክርስቶስ ሰይጣን ኣየውፅእን እዩ። ሰሚዕኹም ዶ ትፈልጡ ከምኡ? ኣነ ብዙሕ ሰይጣን ኣውፅእ ኣለኹ ብደም የሱስ ክርስቶስ ገይረ። መጽሓፍ ቅዱስ ኣብ ዕብራውያን 10፣ ኣብ ራእይ 12 ቁጽሪ 11 እንታይ ኢሉ? ሳላ ደም እቲ ገንሸልን፣ ሳላ ደም እቲ ገንሸልን። ኣብ ላዕሊ ተሪኢኹሞ ብዛዕባ ሰይጣን ሓደ ሲሶ መላእኽቲ ሒዙ ከም ዝወደቐ ይዛረብ እሞ ሳላ ደም እቲ ገንሸልን ቃል ምስክሮምን ድማ ሰዓርዎ ይብለና። ኣየናይ ቃል ነይሩ መስለኩም? እቲ ቃል ምስክሮሞም ደም የሱስ ዝብል ማለት እዩ። ደም ወዲ ኣምላኽ፣ ደም እቲ ገንሸል ዝብል። ደም የሱስ ሓይሊ ኣለዎ ብለኩም ኣለኹ። መስቀል ሓይሊ ኣለዎ። ኣብቲ መስቀል ሓይሊ ኣሎ፣ ኣብቲ ደም ሓይሊ ኣሎ። ደም የሱስ ክትጽውዕ ከለኻ ሓይሊ ጸልማት የንቀጥቅጥ። ስለዚ ድማ ደሙ ክጽዋዕ ዘደሊ፣ ኣፍካ ካሕትሙኻ ዝደሊ ዘለዉ ደሙ ክለዓል ከሎ ሓይሊ ሲኦል ስለ ዘንቀጥቅጥ እዩ። ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንድሕን ግና ሓይሊ ኣምላኽ ንምድሓን እዩ። ሓይሊ ኣምላኽ ንምንጋፍ እዩ። ሓይሊ ኣምላኽ ንምስጋር እዩ ማለት እዩ ኣሕዋተይ። መስቀል ሓይሊ ኣለዎ ኣሕዋተይ። ደም የሱስ ሓይሊ ኣለዎ። ኣብቲ ደም ሓይሊ ኣሎ። እቲ ደም ህያው እዩ። እቲ ደም ሎሚ እውን ይሰርሕ እዩ። እቲ ደም ሎሚ እውን ሓይሊ ጸልማት የንቀጥቅጥ እዩ ኣሕዋተይ። ስለዚ ድማ እዮም ሃዋርያት ክሰብኩ ከለዉ ስብከቶም ብምሉኡ ብዛዕባ ሞት የሱስ ክርስቶስ ዝዛረቡ። ጴጥሮስ ኣብ ምዕራፍ 2 ኣንብብዎ፣ ዳሕራይ ምዕራፍ 4 5 ሞት የሱስ ክርስቶስ እዩ ዘልዕል ኩሉ ግዜ። ሰቐልኩሞ ይብል። ኣብ መስቀል ተሰቒሉ እዩ። መይቱ ግናኸ ሞት ሒዙ ከጽንዖ ስለ ዘይከኣለ፣ ሳልኡ ኸዓ ንሱ ምስ ከበረ ኸዓ ነዚ ትርእይዎ ዘለኹም ሰምዑ መንፈስ ንሱ ኣፍሰሶ። የሱስ ብመስቀል ስለ ዝሓለፈ ናብ ክብሪ ደይቡ። ናብ ክብሪ ስለ ዝደየበ ኸዓ ነቲ መንፈስ ኣፍሲስዎ ኣሕዋተይ። ክብሪ ንኣምላኽ ይኹን። ሓደ መዓልቲ እንታይ ይብለና? ዝጸምአ እንተሎ ይምጻእ እሞ ብኸምኡ ማይ ህይወት ይስተ ምስ በለ ካብ ከብዱ ኸዓ ርባታት ህይወት ክውሕዝ ኢሉ። እዚ ድማ ይብለና እቲ እቶም ብኡ ዝኣመኑ ክቕበልዎ ዘለዎም መንፈስ ቅዱስ እዩ ተዛረበ ብለና። ግናኸ የሱስ ስለ ዘይከበረ ብለና፣ ዘይከበረ ዝብለና ብመስቀል ሓሊፉ ኣብ የማን ኣምላኽ ስለ ዘይተቐመጠ መንፈስ ቅዱስ ኣይወረደን ነበረ ይብለና። መንፈስ ቅዱስ ብመስቀል ምስ ሓለፈ እሞ ዝኸበረ የሱስ ይልኢኽዎ፣ ኣብ የማን ኣምላኽ ዝተቐመጠ ይልኢኽዎ። እምበኣር ኣሕዋተይ ማእከላይ ናይ ሓድሽ ኪዳን መስቀል እዩ። ስለዚ ኣጋጣሚ ከይመስለኩም መስቀል ምልክት ናይ ክርስትና ኮይኑ ኣጋጣሚ ኣይኮነን። መስቀል ማእከላይ ናይ ሓድሽ ኪዳን እዩ ኣሕዋተይ። ሃዋርያ ጳውሎስ ክሰብክ ከሎ ኣብ ግብረ ሃዋርያት ምዕራፍ 13 ንሞት እትኸውን ሓንቲ እኳ ምስ ሰኣንሉ ክቐትሎ ንጲላጦስ ለመንዎ። ነቲ ብዛዕባኡ ተጻሕፈ ዘበለ ምስ ፈጸሙ፣ ርኢኹም? ብዛዕባኡ ተጻሕፈ ዘበለ ምስ ፈጸሙ ካብ ዕንጨይቲ ኣውሪዶም ኣብ መቓብር ኣተውዎ። ኣምላኽ ግና ካብ ምዉታት ኣተንስኦ። መስቀል ማእከላይ ናይ ሓድሽ ኪዳን፣ ማእከላይ ናይ ህይወትናን ናብራናን ክኸውን ግብኦ። ንክርስቶስ ክስቀን ካብ ምዉታት ክትንስእን ከም ዝግብኦ እዚ ሰብከልኩም ዘለኹ የሱስ ከኣ ክርስቶስ እዩ ኢሉ እናተርጎመ ይገልጸሎም ነበረ። ክርስቶስ ክስቀን ካብ ምዉታት ክትንስእን ከም ዝግብኦ። መስቀል ማእከላይ፣ ክንሰብኽ ከለና ስብከትና ኩሉ መስቀል ኣቮይድ ክትገብሮ ኣይትኽእልን ኢኻ ማለት እዩ። መስቀል ኣብ ዘይብሉ ሓይሊ የለን። ሓቀኛ ምድሓን ሰብ ክድሕን ሓይሊ መስቀል ክግለጽ ኣለዎ ማለት እዩ። የሱስ ከም ዝሞተ ከም ዝተንስአ ኣብ ዝዝረበሉ ቦታ ሓይሊ መስቀል ሓገዝ ኣየድልዮ፣ ጉልበት ኣየድልዮ፣ ገንዘብ ሰብ ኣየድልዮ፣ ፍልጠት ሰብ ኣየድልዮ። ብኸምኡ ሓቀኛ ምድሓን ይኸውን፣ ሓቀኛ ምንጋፍ ከዓ ይኸውን ኣሕዋተይ። ስለዚ ሃዋርያ ጳውሎስ ኣብ ሮሜ 3:23 ኩላና ንፈልጦ እዩ። ኩሎም ሓጢኦም ክብሪ ኣምላኽ እውን ስኢኖም በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸድቁ ይጸድቁ ምስ በለ ንዑ ከዓ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ ኣምላኽ ጽድቂ ምእንቲ ከርኢ ብእምነት ብደሙ መተዓረቂ ገይሩ ኣቆሞ ብለና። እምበኣር ሃዋርያት እውን ማእከላይ ናይ ትምህርቶምን ናይ ስብከቶምን ብዙሕ ከም በበልኩም መቃልኩ ኣብ ሮሜ 5፣ ሮሜ 6 ጓልና ትጠቕሶ ነይራ ዓንተ ወይ ቀዳማይ ቆሮንጦስ ምዕራፍ 15 እዚ ብምሉኡ ሃዋርያት ማእከላይ ስብከቶም መስቀል እዩ ነይሩ። መስቀል ክንሰብኮ ይግባኣና። መስቀል የሱስ ንዓና ዝገበሮን ንየሱስ ንነብሮን ማለት እዩ። ስለዚ መጽሓፍ ቅዱስ ንእሽተይ ምኽንያት ይበሎም መዓንቲ ናብ ድራር ጎይታ ክንከይድ ኢና። ከምቲ ሕጊ ኣስታት ኩሉ ብደም እዩ ዝጸሪ፣ ብዘይ ምፍሳስ ደም እውን ይቕሬታ ኣይከውንን እዩ ኢሉ ናይ ዕብራውያን ጸሓፊ ዕብራውያን 9:22 ትረኽቡ ኢኹም። መስቀል ናይ ምድሓናን ናይ ምንጋፍናን ናይ ምስዓርናን ሚስጥር እዩ ማለት እዩ። ከምቲ ዝበልኩም ዓንተ ወይ ሳላ ደም ትገንሸል ሳላ እቲ ቃል ምስክሮምን ድማ ሰዓርዎ ብለና። ንህይወቶም እውን ክሳዕ ሞት ኣየፍቀርዋን። ዝገርመኩም ኣብ ሰማይ ዮሃንስ ብራእይ ሰማይ ምስ ደየበስ ኣብቲ ዝፋን ሓደ ዓብዪ ዝፋን ርኢ። ኣብቲ ዝፋን ዝተቐመጠ ከ እንታይ ይመስለኩም? እንታይ ተቐሚጡ ነይሩ? ዝተሓርደ ዝመስል ገንሸል። ኣብቲ ዝፋንሲ ምስ ረኣዮስ ዝተሓርደ ዝመስል ገንሸል እዩ ዝመስል። እንታይ የርእየና? ኣቱም የሱስ እኮ ፍሉይ እዩ። ዝፋን ዝብል ናይ እግዚኣብሔር ናይ መጨረሻ ስልጣን እዩ። ኣብኡ እውን ጎይታ ገንሸል እዩ። ዝተሓርደ ዝመስል ገንሸል። እቲ ገንሸል ዝብል ዋላ ኣብ ሰማያት ትሕትንኡ ረኣይዎ። እቲ ዓብዪ ስልጣኑ ምስ ረኣየስ ኣብኡ እውን ልበይ ትሑት እዩ ኢሉ ጎይታ፣ ኣርዑተይ ከዓ ፈኪስ እዩ። ካባይ ተማሃሩ ንነፍስኹም ከዓ። የሱስ ወላ ኣብቲ ዝዓበየ ዝፋኑ ተቐሚጡ ከሎ ገንሸል እዩ ዝመስል፣ ትሑት እዩ የሱስ። ኣብቲ ዝፋን እቲ ሲ ልዕሊኡ ዝፋን የለን ኣሕዋተይ። እዚ ዝፋን ዝጠቕሶ ዘለኹ ኣብ ሰማያት ዘሎ ልዕሊኡ ዝፋን የለ። ስልጣናት፣ ሕልቅነታት ብምሉኦም ዝግዝእዎን ዝሰግድሉን ቦታ እኳ እዩ። ኣብኡ እውን ወዲ ኣምላኽ የሱስ ክርስቶስ ዝተሓርደ ገንሸል እዩ ዝመስል። ዘገርም እዩ። ወላ ኣብኡስ ኣብቲ ዓበይ ስልጣን ዘሎስ ኣብኡ እውን ትሑት ምዃኑ እዩ ዘርእየና ኣሕዋተይ። ሓደ እንግሊዛዊ ቀደምሲ ስበኽ ኢሎም ሞኖ ሄንሪ ዘ ኤይት ዝበሃል ሰባኻይ፣ ሄንሪ ዘ ኤይት ዝበሃል መቸም ስሚዕኹም ኣለኹም፣ ንጉስ ናይ ዓዲ እንግሊዝ። በሽዑ እዋን ሄንሪ ገለ ዝበሎ ክሳዱ እዩ ዝብሎ ማለት እዩ። ሕጂ ሓደ መዓልቲ ሞጎስ ረኺቡ ስበኸና ኢልዎ። ሕጂ መንፈስ ቅዱስ ዝሃቦ መስቀል እያ። ሄንሪ ዝደልዮ ስብከት ጽቡቕ ኣለኻ፣ እዋይ ክትጽቡቑ ስኻትኩም እኮ ኢሉ፣ ከመይ ኢና ንደሊ ኮነ ንሕና። ሰብ ክንእደና በቃ ትኽቲኽ ከብለና። መንፈስ ቅዱስ ዝደልዮ ከዓ ካልእ እዩ። ሕጂ መንፈስ ቅዱስ ከዓ ቃል መስቀል ሂብዎ ከቢድ ሄንሪስ ክብሪ እዩ። እዚ እንድሕር ደኣ ሰቢኸሉ ሄንሪ ደኣ ከሕድረኒ ድዩ ኢሉ። ድሓር ወፂኡ ላቲመር ይሽሙ። ላቲመር ስማዕ ኢሉ ንርእሱ እኳ እዩ። ሄንሪ ዘፍርህ ንጉስ እዩ። ሄንሪ ምናልባት ታሪኹ ገለ ተነጊረኩም ሓያል እዩ ነይሩ። ሓይሉ ንኸርኢ ዘይገበሮ የለን። ነገር ግን ላቲመር ግን እንታይ ኢልዋ መፂኡ ላቲመር ስማዕ ኢልዎ ንርእሱ። ሄንሪ ዓብ ንጉስ እዩ። እንድሕር ደኣ ኣኾሪኻዮ ክሳድካ ክወስዳ ክእል እዩ። ነገር ግን ዝለኣኸካ ጎይታ ግና ኢሉ ንጉስ ጥራይ ኣይኮነን፣ ንጉስ ናይ ነገስታት እዩ። ብዘሎ ሕልቅነታትን ስልጣናትን ዝፋናትን ዝግዝእዎ ኣብ ስልጣን ዝተቐመጠ ዘይልወጥ ኣምላኽ እዩ። ስለዚ እምበኣር እቲ ኣምላኽ ዝበለካ ኸድካ ተዛረብ ኢልዎ። ሽዑ ወፂኡ ሄንሪ ዝደለዮ ዘይኮነስ መንፈስ ቅዱስ ዝለኣኾ ሰቢኹ። የሱስ ክርስቶስ ጎይታ እዩ። ንጎይታ እስከ ክብሪ ሃብዎ። ሰብ ዝደለዮ ዘይኮነስ መንፈስ ቅዱስ ዝደለዮ ክንሰብኽ ኣምላኽ ኣፍና ክኸፍት እስከ ኣሕዋተይ። ሰብ ዝደለዮ ንሰብ ሕቲኽ ቲኽ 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 ኣቢልካዮ መንፈሳዊ ህይወቱ ዶኽዶኽ ኢሉ 2 ደቂቕ ምጽላይ ስኢኑ እናደቐቕና ሓቀኛ ናይ ቃል ወንጌል ወይ ከዓ ቃል መስቀል ሓይሊ ኣለዎ ኣሕዋተይ። ንሽዑ ወጊህካ ክእል እዩ። ናብ ንስሓ ገጹ ግን እትወካ። የሱስ ክርስቶስ ጎይታ እዩ። ሓቀኛ ሓይሊ ህበካ እሞ መንፈሳዊ ነገር ከየነቃቕሖ። እምበኣር ዮሃንስ መጥማቅ ክምስክረሉ ከሎ ንየሱስ ሲ ክሓልፍ ከሎ ምስ ረኣዮ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢልዎ። የሱስ ክርስቶስ ገንሸል ኣምላኽ ኢለኩም ኣለኹ። ጳውሎስ ድማ ኣብ ቀዳማይ ቆሮንቶስ ምዕራፍ 5 እንታይ ኢልዎ? ገንሸል ፋሲካና ማለት ክርስቶስ ተሰዊኡ እሞ ከምቲ ዘይምጹጻት ዝኾንኩም ሓድሽ ብሑቕ ምእንቲ ከይትኾኑ ነቲ ኣረጊት ማይ ብሑቕ ኣጽሪኹም ኣውጽእዎ። ገንሸል ፋሲካና መን እዩ? ክርስቶስ የሱስ እዩ። ሕጂ ሎማዓንቲ ኣጋጣሚ ኩሉ ሻዕ ፋሲካና ንሕና ብናይ ሰብ ኣቆጻጽራ ግን ናይ ዓዲ እንግሊዝ እዩ ሎማዓንቲ፣ ወይ ከዓ ናይ ኤውሮጳውያን ይመስለኒ፣ ናይ ሓበሻ ኣይኮነን። የሱስ መስቀል ስዒሩ ዝተንስኣሉ መዓልቲ እዩ። እምበኣር እዚኣ ንእሽተይ ጠቒሰ ክውድኣልኩም። ኣብ ዘጸኣት ምዕራፍ 12 ፋሲካ ማለት ኣብኡ እዩ ዘሎ። እቲ ቀንዲ እቲ ኦሪጂናል ፋሲካ ደቂ እስራኤል ካብ ግብፂ ክወፁ ከለዉ ዝተዳለወ ፋሲካ እዩ። ኣብኡ መን ሰቢኹ መስለኩም? ሰባኻይ ሙሴ እዩ ነይሩ። እግዚኣብሔር ቃል ሂብዎ ኺድ ስበኽ ኢልዎ። ሕጂ ሕዙኒ ክርዳእና ምእንቲ ሰብ ክሓተና ከሎ ብዛዕባ ክርስትና መልሲ ክንህብ ኣለና ኩሉ ሻዕ ማለት እዩ። ክሰብኽ ከሎ እንታይ ኢልዎም እምበኣር? "ዎ እስራኤል ስማዕ እምበኣር እግዚኣብሔር ጽባሕ ሎም ለይቲ ኣብ ነፍሲ ወከፍ ገዛ ኣትዩ በኹሪ ዘበለ ክቐትል እዩ። ስለዚ ካብ በኹሪ ከተምልጥ እንድሕር ደሊኻ ገንሸል ፋሲካ ሕረድ እሞ እቲ ገንሸል ምስ ተሓርደ ደም ናይቲ ገንሸል ኣምፂኻ ኸዓ ኣብቲ ልዳትካ ቅብኣዮ እሞ እቲ መልኣኽ ሞት ክሓልፍ ከሎ ክሓልፈካ እዩ ወይ ከዓ ፋሲካ ክገብር እዩ፣ ናባኻ ገጹ ፍርዲ ይመጽእን" ኢሉ። ሕጂ ሕዙኒ ደቂ እስራኤል ኣብቲ እዋን እቲ ሕጊ ነበሮምን። ስለዚ ሕጊ እውን ኣይነበሮምን። ናብርኦም ኩሉ ከዓ ከም ትፈልጥዎ ደቂ እስራኤል ካብቶም ግብፃውያን ተዘይገዲዶም ሓጥኣን እዮም ነይሮም ማለት። ግብፃውያን ሓጥኣን፣ እስራኤላውያን ሓጥኣን፣ ኩሎም ሓጥኣን እዮም ነይሮም። እግዚኣብሔር ግን ወንጌል ናይ ሓድሽ ኪዳን እንታይ ይብሎም ኣሎ እምበኣር? ገንሸል ሕረዱ። እቲ ገንሸል ክሕረድ ከሎ እንታይ እዮም ክብሉ ማለት እዩ? እዚ ገንሸል እዚ ሓርዶ ኣለኹ፣ ኣብ ቤተይ ዘሎ በኹሪ ሓጢኣተኛ እዩ፣ ዓስቢ ሓጢኣት ከዓ ሞት እዩ፣ ዓስቢ ሓጢኣት ሞት እዩ። ስለዚ እዚ በኹሪ እዚ ከይመውት ምእንቲ ሓጢኣቱ ኣብዚ ገንሸል እዚ ነንብሮ ኣለና። ዓስቢ ሓጢኣት ሞት ስለ ዝኾነ ነዚ ገንሸል ንሓርዶ ኣለና ኢሎም ይሓርድዎ። ስለዚ ናይ እግዚኣብሔር ቁጥዓ ኣበይ ወሪዱ? ኣብቲ ገንሸል ወሪዱ። ኣብቲ ገንሸል ስለ ዝወረደ መልኣኽ ሞት ክሓልፍ ከሎ ቁጥዓ ኣምላኽ ኦልረዲ ኣበይ ዓሊቡ? ኣብቲ ገንሸል ዓሊቡ። ስለዚ ይመጽእ እሞ ነቲ ደም ምስ ረኣየ ሓሊፉ ይኸይድ። ሓሊፉ ክኸይድ ከሎ እንዳ እስራኤል ድዩ ይኮነን ዝገድፎ? እቲ መልኣኽ ሞት እንታይነቶም ኣይሓቶምኒ። እስራኤላውያን እውን እንተዘይኣሚኖም፣ ገንሸል ፋሲካ እንተዘይሓሪዶም፣ ኣትዩ ቦኽሪ እዩ ዝቐትል። ግብፃውያን ሰሚዖም፣ ገለ ግብፃውያን ከምኡ በሃል እዩ ዝገርም። ገለ ግብፃውያን ናይ ሙሴ ስብከት ምስ ሰምዑ ኣብ ገዝኦም ከይዶም ገንሸል ዝሓረዱ ተሪፎም እዮም ማለት እዩ። ኣብ ገለ መፅሓፍቲ ከምኡ ኣንቢበ ኣለኹ። ሓቂ ይኹን ደሓን ንግድፎ፣ ኣብ መፅሓፍ ቅዱስና የለን። ነገር ግን ክተርፉ ይኽእሉ እዮም። እቲ ሚስጢር ደም እቲ ገንሸል እዩ። እምበኣር መፅሓፍ ቅዱስ ብእምነት ብጸጋ ኢኹም ዝደሓንኩም፣ እዚ ኸዓ ውህበት ኣምላኽ እዩ እምበር ካባኻትኩም ኣይኮነን። ሓደ እኳ ከይምካሕሲ ብእምነት ብጸጋ ኢኹም ዝደሓንኩም። ዝደሓናሉ ምኽንያት እምበኣር ገንሸል ኣምላኽ ክንሓርድ፣ ሕረዱ ምስ ተባህለ ደቂ እስራኤል ክእዘዙ ነይርዎም። ነቲ ዝተባህለ ቃል ክሰምዕዎ፣ ደሓር ከኣ ክእዘዙ ነይርዎም። ደቂ እስራኤል ክኣምኑ ነይርዎም፣ ብእምነት ክቕበልዎ ነይርዎም። ናብ ህይወት እናኣምትወሉ መገዲ ብእምነት እዩ ማለት እዩ። ትማሊ ኤርሚላ ሓውና ኣቤት ይብል ነይሩ። ብእምነት ማለት እዩ። ተዘይኣሚኖም ኣይገብርዎን እዮም፣ ተዘይገይሮም ከይሞቱ ማለት እዩ። መጽሓፍ ቅዱስ ኣብ ግብሪ ሃዋርያት ተንብቡ ኢኹም፣ ንእምነት ተኣዘዙ ዝብል ቃል ተንብቡ ኢኹም። ንእምነት ተኣዘዙ። ምስ ሰማዕኻ ብእምነት ትእዘዝ ማለት እዩ። ዘዳለዎ እግዚኣብሔር እዩ። ዝኣምንን ዝእዘዝን ግና ሰብ እዩ ማለት እዩ። ስለዚ እስራኤላውያን ክኣምኑን ክእዘዙን ነይርዎም። ሙሴ ዝነገሮም ቃል ሰሚዖም ይኣምንዎን ይእዘዝዎን እሞ መልኣኽ ሞት ክመጽእ ከሎ ኸዓ ይሓልፎም ማለት እዩ። ስለዚ እምበኣር መስቀል ናይ ሓድሽ ኪዳን ክርስቶስ ፋሲካና ስለ ዝኾነ ኣብ መስቀል ክመውት ከሎ እንታይ ኢሉ? ተፈጸመ ኢሉ። ተፈጸመ ምስ በለ፣ ነዚ የሱስ ክርስቶስ ተፈጸመ ዝበሎ ቃል ኣሜን ንዝበለ፣ ነቶም ዝተቐበልዎ እሞ ብስሙ ንዝኣመኑ ግና ውሉድ ኣምላክ ክኾኑ መሰል ሃቦም ይብለና። ንመን? ነቶም ዝተቐበልዎ እሞ ብስሙ ዝኣመኑ። እዚ ነገር እዚ ናተይ እዮም ኢሎም ተፈጸመ ምስ በለ ኣሜን ንዝበሉ ኩሎም ህይወት ኣለዎም ማለት እዩ። እምበኣር ከምቲ ዓንተወይ ዝበልኩኹም፣ ንሕና ንዓለም፣ ዓለም ንዓና ትስቀለልና መገዲ መስቀል እዩ ማለት እዩ። መስቀል ካብ ዓለም ፈሊና፣ ካብ ድኻም ፈሊና፣ ካብ ስራሕ ኣጋንንቲ ፈሊና፣ ካብ ሕልቅነት ፈሊና፣ ሰይጣን ከይቃወመና ምእንቲ ጋሪድ መስቀል ዘይገብሮ ነገር፣ መስቀል ሓይሊ ኣለዎ ኣሕዋተይ። የሱስ ክርስቶስ ጎይታ እዩ። መስቀል ሓይሊ ኣለዎ። ስለዚ ድማ እዩ ገላትያ እንታይ ኢሉ ጳውሎስ? ካብ እግዚኣብሔር ኣቦናን ካብቲ ከም ፍቓድ ኣቦና ኣምላኽ ካብዛ ሕጂ ዘላ እክይቲ ዓለም ምእንቲ ከድሕነና ኢሉ ብሰሪ ሓጢኣትና ነፍሱ ዝሃበ ጎይታና የሱስ ክርስቶስን ጸጋን ሰላምን ይውረድኩም። እንታይ ድሕንና? ካብዛ እክይቲ ዓለም፣ መስቀል ካብ እክይቲ ዓለም የድሕነካ ማለት እዩ። ማእከላይ ናይ ህይወትካ መስቀል ተጌርካዮ ካብ እክይቲ ዓለም ይስውረካ። መስቀል ኣብ መጽሓፍ ቅዱስና ንሃዋርያ ጳውሎስ ተሓቲትካዮ፣ በቲ መስቀል ጎይታና የሱስ ክርስቶስ ዓለም ብኡ ንዓይ ተሰቕለት፣ ኣነ እውን ንዓለም ተሰቐልኩ እንተዘይኮይኑስ ትምክሕቲ ዘበለ ካባይ። መስቀል፣ ሃዋርያት ብመስቀል እዮም ዝምክሑ። ብመስቀል ይምክሑ፣ በቲ ኣብኡ ዝኾነ ነገር ከዓ ይኣምኑ። ስለዚ መስቀል ኣውራ ናይ ስብከቶም ንኣይሁድ መዕንቀፊ፣ ነህዛብ ዕሽነት ዝኾነ እተሰቕለ ክርስቶስ ንሰብኽ ኣለና። እንታይ ሰብኩ? እተሰቕለ ክርስቶስ። ኣብ ኣዒንቶም ከ እንታይ ይርእዩ? ኣቱም ሰብ ገላትያ፣ ቀደምሲ የሱስ ክርስቶስ ኣብ ቅድሚ ኣዒንትኹም ከም ስቑል ኮይኑ ተሳኢሉ ነበረ። ነቲ ሓቂ ደኣ ከይትእዘዙ መን ዓዘመኩም? ኣብ ኣዒንቶም ተሳእለ፣ ተሰቕለ ክርስቶስ፣ ዝሰብክዎ ተሰቕለ ክርስቶስ፣ ዝነብርዎ ንተሰቕለ ክርስቶስ፣ ዝሳገርዎ ብተሰቕለ ክርስቶስ። መስቀል ናይ ሓድሽ ኪዳን ማእከል እዩ። ሳላ መስቀል ሰጊርካ ኢኻ። መስቀል ይሕሊፍካ፣ መስቀል ይኣናጊፍካ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እምበኣር ካብ ዘለናዮ ሓፍ ኢልና እስከ እዚ ከምዚ ዝገበረልና ጎይታ ሎማዓንቲ እስከ ኣሕዋተይ። ንዓና ግና ሓይሊ ኣምላኽ ንምድሓን እዩ። ንኣይሁድ መዐንቀፍን ንዓለምን ዕሽነትን ዝኾነ፣ ንሕና ግና ተሰቕለ ክርስቶስ ንሰብኽ ኣለና። የሱስ እዩ ተሰቒሉስ መይቱ፣ ተቐቢሩስ ሞት ሒዙ ከጽንዖ ስለ ዘይከኣለ ንሞት ስዒሩ ኣብ የማን ኣምላኽ ናብ ክብሪ ዝደየበ እተሰቕለ ክርስቶስ ንሰብኽ ኣለና። እቲ ዓቢ ምረት ንሰማይ መቢጥዎ፣ እቲ ዝኸብደኒ ጾር ወሲድዎ፣ ከመይ ኢሉ ይኾነሉ እቲ ናተይ ነገር ጎይታ እምበር፣ ከመይ ኢሉ ይኾነሉ እቲ ናተይ ነገር ጎይታ እምበር። እቲ ዓቢ ዓቢ ነገር ገይሩለዩ ወሲድዎ ንኹሉ ጭንቀተይ። እቲ ሓያል ዓቢ ነገር ገይሩለዩ ወሲድዎ ንኹሉ ጭንቀተይ። እቲ ዓቢ ምረት ንሰላመይ ለዊጥዎ። ዝኸብደኒ፣ እቲ ዝኸብደኒ ጾር ወሲድዎ፣ ከመይ ይኾነሉ ናተይ ነገር ጎይታ እምበር፣ ከመይ ኢሉ ይኾነሉ ናተይ ነገር የሱስ እምበር። እቲ ዓቢ ዓቢ ነገር ገይሩለዩ ወሲድዎ ንኹሉ ጭንቀተይ። እቲ ሓያል ዓቢ ነገር ገይሩለዩ ወሲድዎ ንኹሉ ጭንቀተይ። እቲ ዓቢ ምረት ንሰላመይ ለዊጥዎ። እቲ ዝኸብደኒ ጾር ቀንጢጥዎ፣ ከመይ ኢሉ ይኾነሉ ናተይ ነገር ጎይታ እምበር፣ ከመይ ኢሉ ይኾነሉ ናተይ ነገር ጎይታ እምበር። መን ኣሎ ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ ኣበይ ኣሎ? መን ኣሎ ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ ኣበይ ኣሎ? መን ኣሎ ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ ኣበይ ኣሎ? ዝመስሎ የለን ኣሕዋተይ። የሱስ ፍሉይ እዩ። የሱስ ነቢ ኣይኮነን። የሱስ ካብ ቤት መቕደስ ይዓቢ። የሱስ ካብ ነቢያት ይዓቢ። የሱስ ካብ ሰለሞን ይዓቢ። የሱስ ካብ ነገስታት ይዓቢ። የሱስ ካብ ሽግርኪ ይዓቢ። ኣታ ዓቢ ኸረን መን ኢኻ? ኣብ ቅድመይ ጎልጎል ክትከውን ኢኻ። የሱስ ክርስቶስ ጎይታ እዩ። ንጎይታ እስከ ክብሪ ሃብዎ። ሃሌሉያ።